በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መደብ ስንቂ ምኽሪ። ፈላጥ ሰብ በአርባዕተ ነገር እዩ ዝፍለጥ። ንሱ ድማ ነቲ ዝሃቦ ተስፋ ብምሃብ ዝፍጽም፣ ገጹ አብሪሁ ዝቕበል፣ ዘጽቡቕ ነገር ዘዕልል፣ ስም ሰብ ብጽቡቕ ኣጸዋውዓ ደኣ እምበር ብኽፉእ ዘየልዕል እዩ። ፈላስፋ ከምዚ በለ፣ ብስነ ስርዓት ተቐጺዕኻ ምዕባይ ጽቡቕ ርስቲ እዩ። ሓደ ፈላስፋ ካብ ኩሉ ድልድል ዝበለጸ ኣየና እዩ ኢሎም ምስ ዝሓትዎ ከምዚ ኢሉ መለሰ። ጽቡቕ ስራሕ ምስራሕን ዝሰማምዐካ ብጻይ ምርካብን እዩ በለ። ካብ ኩሉ ሓጢኣት ዝኸፍአን ዝሓመቐን ኣየና እዩ እንተበልዎ ድማ ዓቕምን ክእለትን ዘይብሉ እንከሎ ሕነ ክፈዲ እየ ክብቀል እየ ምባል ካብ ኩሉ ሓጢኣት ዝኸፍአን ዝገደደን እዩ በለ። ናይ ሓሶት ነገር ህልው ከሎ ዘይርአ ምስ ጸልመተ ድማ ዘይበርህ ጸልማት እዩ። ንሕውነትን ንብጻይነትን ደረጃ ኣሎ ይኹን ዳ እምበር ከም መብልዕ ኩሉ ግዜ ዝፍቶን ዘይስቹን ፈታዊ ኣሎ። ብኣንጻሩ ከዓ መድሓኒት ክትሓምም ከለኻ ግድን እንተዘይኮይኑ ክሰትዮ ከም ዘይትፈትዮ ዘድሊ እንተዘይኮይኑ ዘይትፈትዎ ፈታዊ ኣሎ። ንእግዚኣብሔር ዝፈርሕን ዘምልኽን ሰብ ንጸላእቱ ስዒሩ እዩ ዝገዞም። ስርሑ ኽፉእ ሓሳቡ ድማ ተንኰለኛ ከሎ ንገዛእ ስሙ ዘሞግስን ዘመስግንን ሰብ ዝተንዓቐን ዝተዋርደን እዩ። ንእግዚኣብሔር ኣምላኽ ዘመስግን ዳ እምበር ንገዛእ ርእሱ ዘመስግን ሰብ ሕያዋይ ኣይበሃልን። ንመታለሊ ሰብ ክብሪ፣ ንሓሳዊ ሰብ ተፈታውነት፣ ንቐናእ ሰብ ድማ ዕረፍቲ የብሎምን። ካብ ገንዘብ ጽቡቕ ስም ይበልጽ። ከመይ ገንዘብ ዝሓልፍ እዩ፣ ጽቡቕ ስም ግን ንዘለኣለም ነባሪ እዩ። ካብ ብዙሕ ሃብቲ ጽቡቕ ስም ይበልጽ ከም ዝበሃል ቁጥዐ ክለዓለካ ከሎ ቀልጢፍካ ተመለስ፣ ንቁጥዓኻ ኣዝሕሎ። ከመይ ቁጥዐ ዓብዪ መቕዘፍቲ ብርቱዕ ስቓይ እዩ። ፀሓይ ከይዓረበ ቁጥዓኹም ኣዝሕሉ ከም ዝበሃል ንዓለም ዝፈልጣ ሰብ ንሳ ካብ እተምጽኦ ችግር ይድሐን። ንዓለም ዝኣምና ግና ብኣኣ እዩ ዝወድቕ። ወደይ ንዘይከኣልካን ንዘይግብኣካን ነገር ኣይትለ። እንተዝረኽቦ ኢልካ እውን ኣይትመነ። ብዝሓለፈ ነገር እውን ኣይትጠዓስ። ንዘይተኣመነን ንዘይተረጋገጸን ነገር እውን ኣይትእመን። ሓደ ፈላስፋ ከም ዝበለ ንፈጣሪ ምግዛእ ንሓሳብካ ይመዓራርዮ እዩ። ኣብ ልዕሊ ፍልጠት እውን ፍልጠት እዩ ዝውስኽ። ልቡ ብናይ ከንቱ ምኞት ዝተሸነፈ ሰብ ዝተዋርደን ዝተንዓቐን እዩ። ካብ ዓለም ናይ ሃይማኖቱ ዝመርጽ ሰብ ጽኑዕ እዩ። ኣብ ልዕሊ ናይ ተፈጥሮ ጠባዩ ስንፍና ዝውስኽ ሰብ ግን ክብሩ እዩ ዘጉድል። ሓደ ፈላስፋ ከምዚ በለ፣ ዓለም ክትመጽእ እንከላ ነቲ ሰብ ናይ ካልእ ገንዘብ ኣምጺኣ እያ ትቦ፣ ክትሓልፎ ከላ ድማ ነቲ ናቱ ወሲዳ እያ ንኻልእ እትህቦ። ኩሉ ነገር ክበዝሕ ከሎ የሰልቸካን ይነዓቕን እዩ። ምስትውዓል ዘለዎ ፍልጠት ግና እንተበዝሐ እውን ንገዛእ ርእሱ የኽብርን ይፈቱን። ወደይ ካብ ኩሎም እትፈርሖምን እትጥርጥሮምን ሰባት ከም እትጥንቀቕ፣ ካብ እትፈትዎምን እትኣምኖምን ሰባት ድማ ተሓሎን ተጠንቀቕን። ንመከራ ብትዕግስትን ብህያውነትን ብፍጹም ምስትውዓል ማለት ልብኻ ስሒኻ ንነገር ሸለል ብምባል ኣሕልፋ። ክፋእ ዝሰርሕ ሰብ ሕያወት ኣብ ዝነብሩሉ ዓለም እኳ እንተነበረ ኣለኹ እንተበለ ከይሞተ ከሎ ዝሞተ እዩ። ጽቡቕ ዝሰርሕ ግና ኣብዛ ሞታ ዝነብሩሉ ዓለም እኳ እንተነበረ ብፍጹም ህያው እዩ። ሓደ ፈላስፋ ዝሙት ካብ ዘለዎ ሃፍቲ ንጽህና ዘለዎ ድኽነት ይሓይሽ በለ። ሲራክ ድማ ካብ ሓሳዊ ሃፍታም ሓቀኛ ድኻ ይሓይሽ ይብል። ወደይ ንናይ ሥጋ ሞት ከም ሞት ጌርካ ይትቑጸሮ፣ ሞት እውን ኣይትበሎ። ሞትሲ ናይ ነፍሲ ሞት እዩ። ንሰብ ተኸቲልዎ ዝኸይድ ስርሑ ዳ እምበር ካብቲ ኣብዛ ዓለም ዝረኸቦ ሃብትን ገንዘብን ኣይኮነን።
ምስ ሞትካ ናብ መቓብር ዝወርድ ገንዘብ የለን። ሞያን ዘይብሉ ሰብ ሞያ ከም ዘለዎ መሲሉ ዘመስግን ኮነ ኢሉ ምእንቲ ክጸርፎ ኢሉ እምበር ከመስግኖ ደልዩ ኣይኮነን። እቲ ፈላስፋ ወሲኹ ከም ዝበለ ዘይተማሃረ ወዲ ገጠር መንግስቲ ዘይሸሞ ጭዋ ሰብ ኣልዕል ኣቢሉ ባሻይ ግራዝማች ቅናዝማች ፊታውራሪ ቤተ ክርስቲያን ዘይሸሞቶ ድማ ሃለቃ መርጌታ መልአከ ገነት መልአከ ፀሓይ መልአከ እገለ እናበለ ይጽውዕ። እዚ ኩሉ ግን ጸርፊ ደኣ እምበር ኣኽብሮት ኣይኮነን። ጸዋዕን ተጸዋዕን ጸራፍን ተጸራፍን እዮም። ንነገስታትን መራሕቲ ሃገራትን ክፉኣትን ተመካሕትን ዝገብርዎም ነገራት ሰለስተ እዮም። ኣብ ልዕሊ ጸላእቲ ምምካሕ፣ ብትዕቢት መን እዮም እዚኦም ምባል፣ ኣብ ልዕሊ ድኻታትን ዝተገፍዑ ሰባትን ልቢ ምትራር፣ ግፍዒ ምዝራብ፣ ምሃብ ዝተደለየሉ ግዜ ምንፋግን ዘይምሃብን እዮም። ሃገር ብዘይ መራሒ፣ መራሒ ብዘይ መንግስቲ፣ መንግስቲ ድማ ብዘይ ሕጊ ኣይትቐውምን ኣይትጸንዕን። ሕጊ ድማ ብዘይ ጥበብን ብዘይ ፍልጠትን ኣይትጸንዕን እያ። ከመይ ጥበብ ወይ ሕጊ ብኢድ ፈላስፋታትን ፈላጣትን ብኢድ እግዚኣብሔር ዝተለኣኸት እያ። ኣብ ልዕሊ ሓንቲ ሃገር ሓጢኣት እንተደኣ ተፈጺሙ ክፍኣት እውን እንተደኣ ተገሊጹ ጥበብ ካብቲ ሃገር ወፂያ ተሃድም። ጥበብ ካብቲ ሃገር ወፂያ እንተደኣ ተፈልያን ሃዲማን ድማ ሕጊ ትዋረድን ትነዓቕን። ሕጊ እንተተዋሪዳን እንተተዓይቐን ድማ ንግርማ መራሒ ሃገር ንጉስ ምሕፋርን ምፍራሕን ምኽባርን ዝበሉ ነገራት ይጠፍእ። ልብሲ መንግስቱ ይግፈፍ፣ ጸላእቱ ድማ ኣብ ልዕሊኡ ይስልጥኑ ይደፍርዎ እውን። ንመራሒ ሃገር ግርሙኡን ተፈታውነቱን እንተደኣ ጠፊኡ ማለት ልብሲ መንግስቱ እንተደኣ ተገፊፉ ኣብቲ ሃገር ድብልቕልቕ እዩ ዝኸውን። እቲ ህዝቢ ከዓ ኣብ ነንሕድሕድ ይዝመትን ይዋጋእን። እዚ ናይታ ሃገር ጥፍኣትን ምብቃልን ምልክት እዩ። እዚ እታ ሃገር ንጥፍኣት ከም ዝቐረበትን እግዚኣብሔር ድማ ከም ዝተበቀላን ምልክት እዩ። እዚ ኩሉ ናይ መከራ ፊታውራሪ መጀመርታ እዩ። ካብ ፈላስፋታት ሓደ ከም ዝበለ ለውሃት ካብ ሕሊና ዝውለድ ፍቓድ እዩ፣ ዝነብረሉ ድማ ኣብ ውሽጢ ረቂቕ መንፈስ እዩ። ወሲኹ ከም ዝበለ ነፍሲ ንኣርባዕተ ባህርያት እንተተኣዚዛ ፍቓዶም እንተማሊኣ ንሳቶም ካብ ዘምጽእዎ ሕማም ኮነ መከራ ክድሕን ኣይኽእላን እዩ። ንሰብነት ዝግዝፍዋን ዘርጉድዋን ነገራት ሰለስተ እዮም። ንሳቶም ከዓ ስጋ ምብላዕ፣ ወይኒ ምስታይ፣ ፍርቂ መዓልቲ ክኾን ከሎ ድሕሪ ምሳሕ ምድቃስ፣ ካብ እግሪ እንጣጢዕ ዝተሰርሐ ናይ ሱፍ ክዳን ምኽዳን እዮም በለ። ወሲኹ ሰብነት ዝዕብሩ ነገራት ድማ ሰለስተ እዮም በለ። ንሳቶም ከዓ መንገዲ ምኻድ፣ ዘይምድቃስ፣ ንቑሕ ምዃን፣ ኣብ ግዜ ሃሩር ጽምእማይ እዮም። እቲ ፈላስፋ ኣብ ልዕሊ ኣፍ ደገ ቤት ማእሰርቲ ከምዚ ዝብል ጽሑፍ ኣንበብኩ ይብል። እዛ ቦታ እዚኣ ናይ ጭንቅን ናይ መከራን ቦታ እያ። ዘይሞቱ ብህይወት ዘለዉ ሰባት ዝነብሩላ መቓብር እያ። ከመይ እንተተባህለ ናይ ፈተውቲ መፈተኒ ናይ ጸላእቲ ድማ መሐገሲ ቦታ ስለ ዝኾነት። ወዲ ጭዋየ ዝብል ሰብ ምስ ጠመየ ድኻ ዝነበረ በዓለገ ሓሊፉሉ ምስ ጸገበ ካብ ናይዞም ክልተ ጨዋን በዓለገን ቁጥዐ ተሓሎ ብፍጹም እውን ተጠንቀቕ። ሓደ ፈላስፋ እስኪ ትደልዮ ተመነ ምስ በልዎ ንህይወተይ ዘድልዩ ክረክብ እየ ዝምነ። ንሳቶም ከዓ ናይ ዓመት ክዳን፣ ናይ ዕለት ምግቢ፣ ምስ ኣሕዋት ምዝርራብ፣ ናይ ስጋ ጥዕና፣ ክፉእ ነገር ዘይምዝካር በለ። ፍቑራተይ ክንውለድ ተለና ሒዝናዮ ዝመፀና ክንመውት ከለና ድማ ሒዝናዮ ንኸይድ ስለ ዘየለ ናይ ዕለት ምግብና ናይ ዓመት ክዳንን እንተደኣ ረኺብና ንሱ ይኣኽልና። በሊሕን መስተውዓልን ዝኾነ ሰብ ኣቐዲሙ ከመይ ከም ዘምጽኦ ነቲ ነገር ከየሰላሰለ ኣብ ዘይፈልጦን ኣብ ዘይኣትዎን ነገር ኣይኣቱን እዩ። ሓደ ፈላስፋ ከም ዝበለ ጨዋ ዝኾነ ሰብ ተሸይሙ ልዕል እንተደኣ ኢሉ ትሑት እዩ ዝኸውን። በዓለገ ሰብ ግን ይዕበን ይቐንእን ድማ። ንሰብ ክብረቱ ንሓዉ ተኣዚዙ ኣገልጋሊ እንተኾነ እዩ። ክቡር እንከሎ ትሕትና ዝገብር ሰብ ፍጹም እዩ። ንምሃብ ንምምጽዋት ሃፍቲ ዝንዕቕ ንገንዘብ ዘይስስዕ
ንድኻ ኢዱ ዝዝርግሕ ሰብ ዘይሓልፍን ዘይውዳእን ናይ እግዚኣብሔር በረከት ኣለዎ። እቲ ፈላስፋ ወሲኹ ከምዚ በለ ናይ ፍልጠት መጀመርታ ንሰብ ገጽካ ብሪኽኻ ኢድካ ዘርጊሕኻ ምቕባል እዩ። ካልኣይ ምፍቃር፣ ሳልሳይ ከዓ ፍቓዶም ምፍጻም እዩ በለ። ፈላስፋ ሶቅራጦስ ከምዚ በለ ዘፍቅረካ ሰብ ክትብድልን ክትጋግን እንተለኻ ይመኽረካን ይግስጸካን እዩ። ዝጸልኣካ ግን ሸለል እዩ ዝብለካ። ነገርካ ድማ የጠዓዕሞ ማለት ንክትውስኽ ኢሉ ይደፋፍአካ። ድሌቱ ድማ ከምዚ ዝቕጽል ጥቕሲ እዩ። ተናጊሩ ኣናጊሩ ናይ ከብዱ ጨሪሱ ፈታዊ ይኾን ተመሊሱ ከም ዝበሃል። ሓሶት ንሰለስተ ነገር እንተዘይኮይኑ ንኻልእ ኣይጠቅምን። እቲ ቀዳማይ ኣብ ግዜ ኩናት ዝግበር ፕሮፓጋንዳ፣ እቲ ካልኣይ ንሰብ ምስ ሰብ ክትዓርቕ ዝግበር ሓሰት፣ እቲ ሳልሳይ ንሰበይትኻ ክትሐጉስ ኢልካ ዝሕሶ ሓሶት እዩ። ንሰባት ዝተናዓቑን ዝተዋርዱን ዝገብርዎም ነገራት ሓሙሽተ እዮም። ንሳቶም ድማ ሓሶት፣ ንሰብ ምሕማይ፣ ድኽነት፣ ናይ ሰብ ገንዘብ ምልቃሕ፣ ስደተኛ መጻእተኛ ወይ መንገደኛ ምዃን እዮም። ሓቂ ናይ ምዝራብ ልማድ ዘለዎ ሰብ ሓሶት እኳ እንተተዛረበ ይእመን እዩ። ሓሶት ናይ ምዝራብ ልማድ ዘለዎ ሰብ ግና ሓቂ እንተተዛረበ እውን ፍጹም ኣይእመንን እዩ። ሓደ ሰብ ካብ ኣዘራርብኡን ግብሩን ዝተለዓለ ጸባዩ ይፍለጥ እዩ። ስለዚ ስእሊ ምስኣል ናይ እምሮ ፍርቂ እዩ። ንሰብ ኣኽቢርካ ኣብ ጽቡቕ ኣቀማምጣ ምቕማጥ ድማ ናይ ምስትውዓል ፍርቂ እዩ። ኣቦታት ንደቆም ካብ ዘውርስዎም ካብ ተግሳጽ ዝበልጽ ርስቲ ክወርሱ ኣይኽእሉን እዮም። ብተግሳጽ እንተዓብዮም ንገንዘብ ብጥበብ ክድልብዎ እዮም። ስንፍናን ከይተገሰጽካ ምዕባይን ግና ንገንዘብ ይብትኖን የጥፍኦን። ጽጋብ ክፍኣት ይዕድም፣ ክፍኣት ድማ ሕማም የምጽእ፣ ሕማም ድማ ሞት የኽትል። ኣብ ልዕሊ እኽሊ ምእታው ደስ ዝብል እዩ። እቲ ፈላስፋ ከምዚ በለ ብላዕ ብላዕ ዝብል ስምዒት እንተመጺካ ንምብላዕ እናደለኻን እናጠዓመካን ሕደጎ በለ። ሓደ ፈላስፋ ከምዚ በለ ክትፈጽሞ ከለኻ ደስ ዝብሉ ነገራት ኣርባዕተ እዮም። ንሳቶም ከዓ ክትጠምን ከድለይካ ከሎን ምብላዕ፣ ንኹሉ ጽቡቕ ጠባይ ምዃን፣ ንንጉስ ምእዛዝ፣ ንወገንካ ብቕንዕና ምሕላው እዮም። ናይ ወዲ ሰብ ተድላን ደስታን በኣርባዕተ ነገራት እዮም ዝፍጸሙ። ንሳቶም ከዓ ሰበይቱ ሕያወይትን ዝተፈተወትን ክትኸውን ከላ፣ ደቁ ዝተባረኹን ምእዛትን ክኾኑ ከለዉ፣ ኣገልገልቱ ብቕንዕና ዘገልግሉ ክኾኑ ከለዉ፣ ንሱ እውን ኣብ ሃገሩ ክነብር ከሎ እዮም። ችግርን ሓዘንን ዘምጽኡ ነገራት ሰለስተ እዮም። ንሳቶም ከዓ መንቀኛ ጎረቤት፣ ኣጉረምራሚትን መዕዘምዘሚትን ሰበይቲ፣ እቲ ሳልሳይ ከዓ ግፍዐኛ ንጉስ እዮም። እዞም ሰለስተ ነገራት ብኸመይ እንተተባህለ ከዓ መንቀኛ ጎረቤት ጽቡቕ ነገር ርኢልካ ይሓብአልካ፣ ክፉእካ እንተሪኡ የውርየልካን የጋልጸካን። እታ መዕዘምዘሚት ሰበይቲ ከዓ ኩሉ ግዜ ቅሳነት የብላን፣ ሙሉእ መዓልቲ ኣብ መረረት እያ ትነብር። እቲ ግፍዐኛ ንጉስ ከዓ ጽቡቕ ዋላ እንተስራሕኻ ኣይመስግነካን እዩ፣ ክፉእ እንተጌርካ ከዓ ኣይምሕረካን እዩ። ኩሉ ጌርካ ችግርን ሓዘንን እዩ ዘምጸልካ። ሓደ ፈላስፋ ከምዚ በለ ናይ ሓጎስ ወርሓት ሓፂር እዩ፣ ናይ ሓዘን ወርሓት ግና ነዊሕ እዩ። ናይ ጽድቂ ስራሕ ከዓ ሰለስተ እዮም። ንሳቶም ከዓ ንጽህና፣ ቅንዕና፣ ንሰብ ከዓ ምሕጓስ እዮም። ኣብ ዓለም ጥፋኣት ዘምጽኡ ነገራት ሰለስተ እዮም። ንሳቶም ከዓ እቲ ቀዳማይ ፈሊጥ ወይ ጽፈት ዘይብሉ ሃይማኖት፣ እቲ ካልኣይ ተግባር ዘይብሉ ክእለት፣ እቲ ሳልሳይ ድማ ዘይትህበሉ ወይ ዘይትምጽብተሉ ሃፍቲ እዩ። ምፍዋሱ ዘጸግም መድሓኒት ዘይትረኽበሉ ነገር እንታይ እዩ ኢሎም እንተሓተትዎ እቲ ፈላስፋ ትዕቢትን ክፍኣትን እዩ ኢሉ መለሰ። ጠባዩ ረቂቕ፣ ሓደ ግዜ ደረቕ፣ ሓደ ግዜ ልስሉስ፣ ምኽሩ ተለዋዋጢ፣ ሓሳቡ ወፃእን ኣታውን ኮይኑ ኣብ ዝዋዕሉ ዘይሓድር ዝኾነ ሰብ ብተሎ ይፈትወካ፣ ቀልጢፉ ይጸልአካ። ብስነ ስርዓት ተቖፂዑ ዝዓበየን በሊሕን መስተውዓልን ዝኾነ ግን ዋላ ንፈታዊኡ ቀልጢፉ ልቡ ኣይህቦን፣ ቀስ እናበለ ኣስተውዒሉ ምኽሩ ይህብ፣ እናሓደረ ድማ ደስ ዘብል ሰብ ይኸውን። ካብ ፈላስፋታት ሓደ ገለ ነገር ክደሊ እንተለኻ
ቅድሚ ኩሉ ከኣልን ሰማያዊ ንጉሥ ዝኾነ እግዚኣብሔር ሕተት ብድሕሪኡ ድማ ንምድራዊ ንጉሥ ምልማን ይሓይሽ። ስለ ኩሉ ነገር እግዚኣብሔር ይመስገን። ክብሪ ንኣምላኽ። ሰላም